ኣብ ሓንቲ ገጠራማ ከባቢ ዝነበረት ንእሽተይ ቁሸት ሰባት ብሰላም እናነበሩ ይጸንሑ። ግን ሓደ ኣምባገነናዊ ስርዓት ንኹሎም ሰብኡት እታ ቁሸት ገፊፉ ወሲዱ ክኣስሮም እንከሎ፣ እተን በይነን ዝተረፋ ኣንስቲ ህይወት ንምቕጻል ፈታኒ ይኾነን። ግዜ እንትሓልፍ ሰብኡተን ናይ ምምላስ ዕድሎም እናቐነሰ ይመጽእ። ሰብኡት ንምእላሽን ህይወት ንምቕጻልን ካብ ቁሸተን ንምጥፋእ ዝዳለያሉ ዝነበራ ሰዓት ግን ሓደ ዘይተፈለጠ ወዲ ብቁሸተን ምሕላፍ ይጅምር። ህይወተንን ህይወቱን ድማ ንዘለኣለም ይቕየር። ፊልምና ጅምር ኣብ 1851 ኣብ ንእሽተይ ኣብ በረኻታት ፈረንሳይ እትርከብ ንእሽተይ ቁሸት እዩ። እታ ሃገር ድማ ኣብ ከቢድ ፖለቲካዊ ቅልውላው ኣትያ እያ ዘላ። ሉዊ ናፖሊዮን ናይ ፕሬዚዳንትነት ጻንሒቱ ዋላ ይወድእ ስልጣን ብቐሊሉ ክለቅቕ ግን ፍቓደኛ ኣይነበረን። እቲ ዕግርግር ካብ ዓበይቲ ከተማታት ሓሊፉ ኣብ ኣናእሽተይ ቁሸታት እውን እዩ በጺሑ ዘሎ። ኣብኡ ዝነብር ማንም ይኹን ሰብኣይ ናይ ሪፐብሊክነት ደጋፊ ተባሂሉ ስለ ዝእመን ልዕሊ 12 ዓመት ኮይኑ ዝጸንሐ ማንም ተባዕታይ ይእሰር። ኣንስቲ ተኣኪበን ብሓደ እናለመና ይበኽያ። ደቀን ሰብኡተን ኣቦታተንን ንኽገድፉለን ይልምንኦም። እቶም ወታደራት ግን ምሕረት ኣይፈልጡን። ሓደ ካብቶም ተኣሲሮም ዝነበሩ ወዳት ንሉዊ ናፖሊዮን እናጸረፈ ዲሞክራሲ ንኽሰፍን ይዛረብ እሞ ሓንቲ ጥይት ተኹሲ ትስማዕ። እቲ ወዲ እውን ወዲቑ ይመውት። እተን ኣዋልድ እናጉያ ናብቲ ቦታ ቀርባ እንከለዋ እቲ ዝተቐተለ ወዲ ሰብኣያን ሮዝ ኮይኑ ይጸንሕ። እቶም ወታደራት ስርሖም ወዲኦም ክኸዱ እንከለዉ ሮዝ ሰብኣያ ኣስጢማ ብምሕቋፍ እንዝሕ እንዝሕ ክትበኪ ትጅምር። ካብቲ መዓልቲ እሱ ንደሓር ኣብታ ቁሸት ዝተረፈ ዋላ ሓደ ሰብኣይ ኣይነበረን። ክእሰሩ ድዮም ናብ ካሊእ ሃገር ድዮም ክስደዱ ዋላ ቅተሉ ማንም ሰብ ኣይፈልጥን። ናይ ፖለቲካ እሱራት መጠረሽኦም ንምግማት ከቢድ እዩ። እቲ ምሸት ንሱ ኣንስትን ቆልዑትን እቲ ቁሸት ኣብ ሓደ ቦታ ይእከቡ እሞ ብዛዕባ መጻኢኦም እንታይ ተገበሩ ከም ዝሓይሽ ምዝታይ ይጅምራ። ሰብኡተን መኣስ ከም ዝምለሱ ስለ ዘይፈልጣ ነንገዝአን ምሕሳብ ኣቋሪጸን ከም ቁሸት ሓደ ኮይነን ንኽሰርሓን ንኽተሓጋገዛን ይውስና። ሮዝ ግን ሓዘን በርቲዕዋ ካብ ገዝኣ ኣይትወጽእን፣ ኣብ ዓራት ደቂሳ ድማ እያ ትውዕል ነይራ። ኣብቲ ሰዓት ንሱ ቫዮለንት ዝተባህለት ጓል ናብተን ምግቢ ዝዕድላ ነበራ ኣዋልድ ትቐርብ እሞ ሮዝ ርኢኽና ዲኽን ኢላ ትሓተን። እሰን እውን ካብ ገዝኣ ከም ዘይትወጽእን ደቂሳ ከም ዘላን ነጊረን ምግቢ ሂበን ይሰድኣ። ቫዮለት ናብ ውሽጢ እቲ ክፍሊ ክትኣቲ እንከላ ሮዝ ንባዕላ ሓቒፋ ብዘይ ምቁራጽ ኣብ ዓራታ ደቂሳ እናበኸየት ትጸንሓ። ንኽተረጋግዓ ቀስ ኢላ እናተዛረበት ናብ ዝባና ከይዳ ትሓቑፋ። ድሕሪ ዝተወሰኑ መዓልታት ቫዮለት ናብታ ኣብ ቁሸቶም ዘላ ኩሉ ሰብ ዘኽብራ ዓባይ ሰበይቲ ትኸይድ እሞ እዞም ዝሓለፉ ሰሙናት ሰላም ከም ዝሰኣነት ትነግራ። ሓደገኛ ዝመስል እንስሳን ገጹ ዘይረአ ሰብኣይን ብፍጥነት እናቐረባ፣ ሓደገኛ ዋላ ይምሰል ግን ድማ ኣይጎድኣን። እዚ ሕልሚ እዚ ንመዓልታት ብዘይ ምቁራጽ ይደጋገም ኣሎ። እታ ሰበይቲ ካብ ሰብኣይኪ ወጻኢ ርክብ ጌርኪ ትፈልጢ ዲኺ ኢላ ትሓታ እሞ ሰብኣያ ካብ ዝእሰር ንደሓር ንማንም ሰብኣይ ሪኣ ከም ዘይትፈልጥ ቫዮለት ነዛ ዓባይ ሰበይቲ ትነግራ። እዛ ዓባይ ሰበይቲ እንታይ ከም ትብሎ ይጠፍኣ። ግዜ ክገልጸልኪ እዩ፣ ትርጉሙ ግን ክትርድእዮ እናሞከርኪ ጽንሒ ኢላ ትመኽራ። ዝተለመደ ናይ ቁሸት ምኽሪ። ካብ ዝቕጽል መዓልቲ ንደሓር ኣብቲ ቁሸት ዝሕግዘን ዋላ ሓደ ሰብኣይ ስለ ዘይተረፈ እቲ ከበድቲ ስራሓት ባዕለን ንምስራሕ ናብቲ ሕርሻ ይወርዳ። መሬት ኩዒተን፣ ሓሪሰን፣ ኮስኲሰን ዝተሰበረ ኩሉ ንምጽጋን ይሰርሓ። እናሰርሓ እንከለዋ ግን ብርሕቐት ናይ ተኹሲ ድምጺ ይሰምዓ። ሰላመን ይፈርሰን፣ ንቑሩብተይ ግዜ ድማ ይደናገጻ። ግን ናብ ቁሸተን ከም ዘይኮነ ምስ ፈለጣ ተመሊሰን ናብ ስርሐን ይኣትያ። እታ ኣብ ቀረባ ግዜ ሰብኣያ ዝሞታ ሮዝ ግን ብጣዕሚ እያ ተደናጊጻ ዘላ። እቲ ተኹሲ ናብኣ እዩ ዝመስላ ኣሎ። ከምቲ ሰብኣያ ዝሞቶ ትመውት ዘላ ኮይኑ እዩ ዝስምዓ። ኣብ ግራት ዝነበረ ስርሐን ምስ ወድኣ እንስሳ ክከናኸና ናብቲ መጋዘን ይምለሳ። ግን ኣዲኣን ሮዝ እናጎየት ትመጽእ እሞ ሮዝ ጠፊኣኒ፣ ሮዝ ጓለይ በጃኺ ኣልሻ ትብላ እሞ ንኽትሪኣ እናጎየት ትወጽእ። ኣብ ዝተፈላለዩ ቦታ እናረኣየት ድሕሪ ምጽናሕ ብሓንቲ ጸባብ መንገዲ ትኸይድ እሞ ኣብ ጥቓ ሓደ ጎልጎል ንሮዝ ትረኽባ። እቲ ናይ መርዕኦም መዓልቲ ቤሎኣ ብሓዊ እናቃጸለቶ። እዚ ቤሎ እዚ ንሮዝ ድሕሪ ሕጂ ናይ ሓጎስን ጽቡቕ ህይወትን ምልክት ዘይኮነስ እቲ ዝሞተ ሰብኣያ ፈጺሙ ከም ዘይምለስ ከቢድ መጸናንዒ እዩ። ቫዮለት እናጎየት ከይዳ ንሮዝ ትሓቑፋ፣ ግን ድማ እዚ ተሰይሩ ናይ ልባ ዝጥግን ምንም ዓይነት ቃላት ክተውጽእ ኣይትኽእልን። ኣብ ዝቕጽል መዓልቲ ኣዲኣን ሮዝን ዝተወሰና ኣንስትን ክዳን እናሓጸባ ይጸንሓ እሞ ሮዝ ድሕሪ ክንደይ መዓልታት ከም ዝደቀሰትን ሕዚ ቁሩብተይ ከም ዝተረጋግዐትን ኣዲኣ ምዝራብ ትጅምር። ሓንቲ ሜሬን ዝተባህለት ሰበይቲ ድማ ክልተ ሰለስተ መዓልቲ ደጊም በኽያላ ደጊም ሰብኣያ ረሲዓ ህይወታ ክትቅጽል እያ ኢላ ነገራት ክተቕልሎ ትሞክር። ቫዮለት ብጣዕሚ ትናደድ። መጠረሻ ሰብኡትና ከይፈለጥና ከመይ ኢልና ክንረጋጋዕ ትጽበይ ኢላ ድማ ንሜርያን ትኹርየላ። ኣብ ዝቕጽል መዓልቲ ግን ቫዮለት መልሲ ንምጽባይ ተሰላችያ ስለ ዝነበረት ኩነታትን መጠረሻቶም ሰብኡትን ንምፍላጥ ናብ ከተማ ጉዕዞ ትጅምር። ብጣዕሚ ነዊሕ መንገዲ ትጓዓዝ። ኣብ መጠረሻ ግን ኣብ ሓንቲ ድልድል ክትበጽሕ እንከላ እቶም ናይ ናፖሊዮን ወታደራት እናሓለይዋ ይጸንሑ። ናብኡ ክትቀርብ ምንም ድፍረት ኣይነበራን። እዚ ኩሉ ርሕቀት ድማ ቀስ እናበለት ናብ ቁሸታ ትምለስ። ኣብ መንገዲ ግን ማደማዮ እትበሃል ሓንቲ ዓባይ ሰበይቲ ስለ ዝነበረት ንኽትሪኣ ናብ ገዝኣ ትኸይድ። ሽማ ክንዲ ዝጸውዐት ዘጸውዐት ክትረኽባ ኣይከኣለትን። ናብ ካንሸሎኣ ገጽ ክተብል እንከላ ግን እታ ምስክነይቲ ዓባይ ሰበይቲ ተሓኒቓ ትጸንሓ። ድንጋጸን ፍርሕን ተመሊኣ ቫይለት እናጎየት ናብ ቁሸታ ትምለስ እሞ እንታይ ከም ዝረአየት ነተን ካልኦት ኣዋልድ ትነግረን። ብሓዘን ፍርሕን ስእነትን ክትፈርስ ንእሸይ ቀሪባ ዝነበረት ቁሸት ድማ ካሊእ ሓዘን ይውስኻ። ከምዚ ኢሉ ብጣዕሚ ነዋሕቲ ግዜ ይሓልፍ። እተን ኣንሽቲ እቲ ክንከባኸብኦ ዝሓገያ እኽሊ ብደንቢ ገይረን ይምርምርኦ እሞ ዝዕጸደሉ ሰዓት ከም ዝኣኸለ ይሰማምዓ። ኣብቲ ዝቕጽል መዓልቲ ድማ ኣብቲ ቁሸት ዝነበራ ኣንሽቲ ቆልዑትን ናብቲ ግራት ወፂአን ንኽዓጽዳ ዝተኻእለን ይገብራ። እቲ ስራሕ ብጣዕሚ ከቢድን መድከምን እዩ፣ ግን ድማ ዝሕግዘን ሰብኣይ ስለ ዘየለ ግድን ክዋፅኦ ኣለዋ። ንኽዕርፋ ብሓደ ኮፍ ክብላ እንከለዋ ድማ እተን ሰብኡተን ክንደይ ናይ ዝኣክል ከቢድ ስራሕ ይሰርሑ ከም ዝነበሩ ይርድአን። ክንዲ ዝዓጸዳ ተዓጸዳ እቲ እኽሊ ዝበዝሕ እምበር ዝውዳእ ነበረ ይመስልን። እቲ ኣብ ሕርሻ ዝስምዐ ነበረ ድኻም ንምርሳዕ ደቀን ሒዘን ናብቲ ሩባ ይኸዳ እሞ ማይ እናተገጫጨዋ እናተጫወታ ይጸንሓ። እቶም ቆልዑት ጨዋታኦም እንትቕጽሉ እተን ኣንሽቲ ግን ኣብ ሓደ ጸግዒ ኮፍ ኢለን ምሕሳብ ይጅምራ። እተን ቆልዑት ዘለውወን ኣዋልድ ኩሉ ክኢለን ህይወት ንምቕጻል ምኽንያት ኣለወን። እተን ዘይተመርዓያ ግን መጻኢ ዘለወን ኮይኑ ይስምዐንን። ሓዳረይ ክገብራን ቆልዑተይ ክወልዳን ብሓጺሩ ናብራ ዝበሃል ኣይክህልየንን። ሓደ ምሸት ግን እቲ ናይ ቤተ ክርስቲያን ደወል ብዘይ ምቁራጽ እናወቕዐ ይጸንሕ። ተደናጊጸን እናጉያ ናብቲ ቤተ ክርስቲያን ክኸዳ እንከለዋ ድማ ሓንቲ ጭንቂ ዝበዝሓ ሰበይቲ ሓገዝ ንምጽዋዕ እታ ዝሐሸት ዝበለታ እንኮ መንገዲ እያ ትሞክር ዘላ። እታ ተጨኒቓ ዘላ ሰበይቲ ጎቲተን ናብ መሬት የውርዳ እሞ ከረጋግዓ ዝተኽኣለን ይገብራ። ኣብ ዝቕጽል መዓልቲ ከምቲ ዝተለመደ ኣብቲ ግራት እናዓጸዳ ጸኒሐን ንኽዕርፋ ተኣኪበን ኮፍ ክብላ እንከለዋ እቲ ናይ ትማሊ ሓሳብ ደጊሙ ይምለሰን። እንድሕር ደኣ ቁሸትና ሰብኣይ ዝበሃል ዘይሓሊፍዋ ንሕና እንታይ ኢና ክንገብር? ኣብዚ ዲና ንበይንና ህይወት ክንቅጽል ወይ ሰብኡት ናብ ዘለዎ ዓዲ ክንከይድ ኢና ትብል ሕቶ ትለዓል። ሮዝና ቫይለት ግን እቲ ሓሳብ ፈጺመን ኣይፈተይኦን። ብፍላይ ከዓ ሮዝ ናይ ሰብኣያ መቓብር ገዲፋ ናብ ምንም ከም ዘይትኸይድ ትነግረን። መንጎ ግን ሓንቲ ካብተን ኣዋልድ ሓንቲ ፍልይ ዝበለት ናይ ፈተና ሓሳብ ተምጽእ። እንድሕር ደኣ ሓደ ሰብኣይ ናብ ቁሸትና መጺኡ እኮ ኩሉ ችግርና ክፈትሖ ይኽእል እዩ ኢላ ትዛረብ። እተን ካልኦት ብሓሳብ ኣይናደዳ። እዚ ክኸውን ዘይብሉ ሕማቕ ነገር እዩ፣ ፈጺምኪ ድማ ደጊምኪ ከይተልዕልዮ ኢለን ይኹርያላ። መብዛሕትአን ኣዋልድ ግን ምንም እንከይበላ ስሒቐን እየን ሓሊፈንኦ። መስሓቂ ኮይኑ ዘይኮነስ ብጣዕሚ ካብ መንጣየን ዝተለዓለ ዘይከውን ነገራት እናልዓላ ምዝራበን የጨንቐን ስለ ዝነበረ እዩ። እታ ናይ ቁሸተን ዓባይ ሰበይቲ መጺኣ ዕረፍቲ ኣኽለክን ናብ ስራሕ ተመለሳ ኢላ ክትነግረን እንከላ ድማ እቲ ርእሲ ተዓጺንኦ ናብ ስርሐን ይምለሳ። እተን ሓዳር ዝገበራ ኣንሽቲ ኣብ ሓደ ቦታ ንስራሕ ክእከባ እንከለዋ ድማ እንድሕር ደኣ ሰብኡት ናብዛ ቁሸትና ዘይተመሊሶም እዘን ኣዋልድ ዝሐሸ ህይወት ክእልሻ ካብ ቁሸት ጠፊአን ክኸዳ እየን። ቁሸትና እውን ሰብ ዘይብላ ኮይና ክትተርፍ እያ ኢለን ይጭነቓ። ካሊእ መዓልቲ ቫይለት ምስ ሓዋ እናሰርሐት እንከላ ኣቦኣ ኩሉ ሰብ ምንባብን ምጽሓፍን ክኽእል ኣለዎ ኢሉ ዝኣምን ሰብ ስለ ዝነበረ ቫይለት ኣብቲ ቁሸት ምንባብ እትኽእል ሓንቲ ጓል እያ። ንሓዋ ሓደ ግዜ ከም እተምህሮ ድማ ቃል ተኣትየሉ። ኣብ ዝቕጽል መዓልቲ ሮዝና ቫይለት እናውግዓ እንከለዋ ሓደ ሰብኣይ ናብ ቁሸተን እንተዝመጽእ ከም እትምነ ትነግራ። ካሊእ ሓሲባ ዘይኮነትስ ቁሸተን ብዝተፈላለየ መንገዲ ጥሜት ይኣትያ ስለ ዝነበረ እዩ። ሓደ መዓልቲ ሓያል ማይ ይወቅዕ እሞ ናብቲ መጋዘነን ማይ ምንጣብ ይጅምር። ድሕሪ ደኣ እዚ እኽሊ ተባላሹ ኣብቲ ቁሸተን ዝስደታሉ መንገዲ ክበዝሕ እዩ። ቫይለት ትሪኦ እሞ ነተን ካልኦት ንምጥንቃቕ እናጎየየት ትኸይድ። ብሓደ ኮይነን እቲ ሓደገኛ ኩነታት ምንም እንከየፍርሐን ብመሳልል ናብቲ ላዕሊ ይድይባ እሞ እቲ ማይ ዘንጥብ ነበረ ቆርቆሮ የስተኻኽልኦ። ስርሐን ወዲአን ናብቲ ውሽጢ ኣትየን ማይ ከም ዘይነጥብሎ ድሕሪ ምርግጋጽ ቫይለ ናብ ትኽክለኛ ሰዓት ስለ ዘጠንቀቐተን የመስግንኣ። ኣብ ከምዚ ዓይነት ሕማቕ ኩነታት ሓደ ጥንቁቕ ሰብ ሙሉእ ቁሸት ካብ ሞት ከድሕን ይኽእል እዩ። ድሕሪ ዝተወሰነ ግዜ ቫይለት ነቶም ቆልዑት እታ ቁሸት ፊደላት ክተምህሮም ትጅምር። እቶም ቆልዑት ትምህርቲ ዝበሃል ነገር ስለ ዘይፈልጡ ብጣዕሚ ደስ ኢልዎም እናጎዩ ይኸዱ። ትምህርቲ ሓድሽ መጫወቲ ከም ዝኾነ። ድሕሪ ዝተወሰነ ግዜ ኣፕል ንምእራይ ናብቲ ሕርሻአን ከይደን እንከለዋ ብሓደ ጫፍ እቲ ሕርሻ ማንም ሰብ ዘይተጸበዮ ነገር ይርኣ። ሓደ ሰብኣይ ካብ መንጎቶም ኣእዋም ይወርድ እሞ ናብአን ቀጥ ኢሉ ይመጽእ። እንኳን ዘዕርፍ ዝሓልፍ ሰብኣይ ካብ ዝሪኣ እኳ ብጣዕሚ ነዊሐን ገይረን ገሪምወን ድማ ስቕ ኢለን ይጥምትኦ። እዚ ሰብኣይ ቀጥ ኢሉ ናብ ቫይለንት ይመጽእ እሞ ሽሙ ጂን ምዃኑን እናተንቀሳቐሰ ስራሕ ዝእልሽ ናይ ጣውላ በዓል ሞያ ከም ዝኾነን ሕዚ ድማ ዘዕርፈሉ ቦታ ከም ዝእልሽሎን ንቫይለት ይነግራ። ቫይለት እንታይ ከም ትብሎ ኣይትፈልጥን፣ ምኽንያቱ ብዛዕባ እተን ኣዋልድ ክትሓስብ ኣለዋ። ድሕሪ እዚ እታ ዓባይ ሰበይቲ ንእሽተይ ምልክት ትህባ እሞ ቫይለት ኣብ ጥቓ ገዛኣ ዝነበረት ክፍቲ ክፍሊ ክተርእዮ መሪሓቶ ትኸይድ። ጂን ኩሉ ሰብ ከመይ ኢሉ ይጥምቶ ከም ዝነበረ የስተውዕል እሞ ቁሩተይ ክጭነቕ ይጅምር። ጂን ናብዚ ቁሸት ምምጽኡ ነተን ኣንሽቲ ጋሻ ጥራይ ዘይኮነስ ህይወተን ከም ኣንሽቲ ክቕጽል ከም ዝኽእል ምልክት እዩ ነይሩ። ኣብቲ ቁሸት ክበጽሑ እንከለዉ ጂን እቶም ሰብኡት እዛ ቁሸት ናበይ ከይዶም ኢሉ ይሓታ እሞ ቫይለንት ጸኒሓ ከም እተረድኦ ትነግሮ። ኣብታ ዝሓሰበሉ ክፍሊ ምስ ኣተየት ምግብን ዓራት መደቀስን ተዳልየሉ። ጄን ድማ ንኹሉ ነገር ንምምስጋን እንድሕር ደኣ ዝሕገዝ ስራሕ ሃልዩ ንገርኒ። ዝኾነ ዓይነት ግልጋሎት ዘድልዮ ሰብ ተሃልዩ ንኽነግረኒ ከይስከፍ። ግን ክሳብ ሕጂ ንምንታይ ሰብኣይ ዝበሃል ዘይረኣኹ ኢላ ይሓታ። ቫይለት ኣብ ቁሸታ ዘጋጠመ ነገር ድሕሪ ምንጋር ካብታ ቁሸተን ወጻኢ ፍራንስ እንታይ ከም ትመስል ንጆን ትሓቶ። ናፖልዮን ንባዕሉ ንጉስ ኢሉ ከም ዝሸመየን ፍራንስ ከም ሃገሩ ዘይኮነስ ከም ቤት መንግስቱ ከም ዝቖጽራሎን የረድኣ። ቫይለት ቅድሚ ካብቲ ክፍሊ ምውጽኣ ናትካ ሓገዝ የድልየና ኢላቶ ትኸይድ እሞ ናብተን ጽበያ ነበራ ኣንስቲ ትሕወስ። ንሰን እውን ደቂቓን ከይባኸና ብዛዕባ ሰብኡተን ዝኾነ ነገር ሓቲታቶ ተነይራን ዝፈልጦ ነገር ተሃልዩን ይሓትኣ። ቫይለት ግን ናይ ናፖልዮን ተቓዋሚ ድዩ ደጋፍን ከይፈለጠት ኩሉ ክትብል ከም ዘይደለየት ነጊራ ከም ዘይሓተተቶ ተረድአን። ቫይለት እንድሕር ደኣ ናፖልዮን ከም ዝነገሰ ነጊራተን ሞት ሰብኡተን ክጽበያ ስለ ዝኾና ብዛዕባኡ ሚስጥር ጌራ ትሓብኦ። ኣብ ዝቕጽል መዓልቲ ሜርየን ንጂን ዝኸውን ምግቢ ንምድላይ ንቫይለን እናሓገዘታ ትጸንሕ። ንእሽተይ ሓዋ እናጎየ ይመጽእ እሞ ጂን ኣብዚ ከባቢ ካልእ ቁሸት ከም ዘየለ ነጊርኒ ኢሉ እንትነግረን ጂን ቀልጢፉ ዘይክኸይድ ይኽእል እዩ ኢለን ምሕሳብ ይጅምራ። ቫይለት ምግቢ ሒዛሉ ናብ ናይ ጂን ክፍሊ ትኸይድ እሞ ክትስእኖ እንከላ ዝኸደ መሲልዋ ትድንግጽ። ግን ዘይተስአ ኮይኑ እምበር ኣብ ዓራቱ ከም ዘሎ ትሪኦ እሞ ድንጋጽኣ ብታሕጓስን ቅሳነትን ይትካእ። ድሕሪ እዚ ግን ሰላማዊ ተጓዓዛይ እየ ዝብል ሰብ ክሕዞ ዘይግባእ ነገር ትርኢ። ኣብ መንጎ ክዳውንቱ ዝተሓብአት ሽጉጥ ኣላ። እዚ ኩሉ ነገር ይቕይሮ። ጂን ከምቲ ዝብለሎ ስራሕ ዘእልሽ ሰብ ዘይኮነስ ካብ ሓደጋ ዘምልጥሎ ወዲ እዩ። እቲ ምሸት ንሱ ጂን ኩሉ ንብረት ኣስተኻኺሉ ንኽድቅስ ይዳለ። ቫይለት ወሲኽካ ኩለን ኣዋልድ እታ ቁሸት ድማ ብመሽኮተን ይሕልኦ። ኣብ ዝቕጽል መዓልቲ ናብቲ ሕርሻ ክኸዳ እንከለዋ ጂን እቲ ናይ መጀመርያ ምዕጻድ ዝጅምር ሰብ ይኸውን። እተን ኣዋልድ እውን ሓጋዚ ብምርካበን ተሓጒሰን ደድሕሪኡ እናሰዓባ ይዓጽዳ። ምሳሕ ንምብላዕን ንምዕራፍን ከቋርጹ እንከለዉ ጂን እዚ ዝኣክል ከቢድ ስራሕ ብዘይ ሰብኡትክን በይንኽን ብምግባርክን ደፋራትን ጀጋኑን ኢኽን ኢሉ ይምጉሰን። ሜርየን ግን እዚ ምጎሳ ከም ጸርፊ ትቖጽሮ እሞ ዋላ ሰብኡትና እንከለዉ ብዘይ ምስጋና ኢና ንሰርሕ ኔርና፣ እዚ ንዓና ሓድሽ ኣይኮነን ኢላ ትምልሰሉ። ሮዝ ሰንኪ ተጋጣሚ ተናዲዳ ተሲኣ ናብ ካሊእ ቦታ ትኸይድ። ሮዝ ስዒባታ ትኸይድ እሞ ሜርየን እንታይ ኮይና እያ ከምዚ ትቁጣዓላ ኢላ ትሓታ። ሰብኣያ ካብ ዝጠፍእ ንደሓር ብጣዕሚ እያ ተጨኒቓ ዘላ። ክምለስ እዩ ዝብል ሓሳብ ድማ ካብ ርእሳ ወጺኡላ ኣይፈልጥን ኢላ ተረድኣ እሞ ብዛዕባ ጂን ምዝራበን ይጅምራ። ብጣዕሚ እዩ ቆንጆ፣ ንዓኺ እውን ጽቡቕ ክኾነኪ ነይሩ ኢላ ትነግራ እሞ ኣብ ከምዚ ዝበለ ሰዓት ብዛዕባ ፍቕሪ ክሓስብ ኣይደልን ኢላ ትምልሰላ። ቫይለን ንጂን መርኣዪ ምኽንያት ጌራ ምግቢ ሒዛሉ ናብ ገዝኡ ትኸይድ። ቅድሚ ምእታያ ግን ብመሽኮት ትጥምቶ እሞ እናንበበ ይጸንሓ። ኣብታ ቁሸት እተንብብ ሰብ ንሳ ጥራይ ስለ ዝነበረት ብዛዕባ እንታይ ከም ዘንብብሎ ንምፍላጥ ናብ ውሽጢ ትኣቲ። ቫይለት ምንባብ ከም እትኽእል ንጂን ክትነግሮ እንከላ ብጣዕሚ ይድነቕ። እቲ ሕጋዊ ናይ ጣውላ በዓል ሞያ ምዃኑ ዘርኢ ሰርተፍኬት እውን ይህባ እሞ ከይተቸገረ ተንብቦ። ካብ ማሕበረሰብ ኣብ ዝረሓቐት ቁሸት እናነበርኪ ከመይ ኢልኪ ምንባብ ክኢልኪ ኢሉ ይሓታ እሞ ኣቦኣ ዲሞክራሲ ዝድግፍ ፈላጥ ሰብኣይ ስለ ዝነበረ ከም ዘምሃራ ትነግሮ እሞ ሓንቲ መጽሓፍ ይህባ። ቫይለት ቅድሚ ሕጂ ናይ ባዕለይ ኢላ መጽሓፍ ሒዛ ስለ ዘይትፈልጥ ብጣዕሚ ትሕጎስ። ቫይለት ምንባብ ክትጅምር እንከላ ጂን ቀስ እናበለ ብድሕሪታ ይቐርብ። ቫይለት ሓፊራ ተሲኣ ካብኡ ትርሕቕ። ብዛዕባ ፍቕሪ፣ ሰብኡትን ከምዚ ዓይነት ነገራትን ምንም ተመክሮ የብላን። ነቲ መጽሓፍ ኣመስጊናቶ ንገዛኣ ትምለስ። እቲ ምሸት ንሱ መጽሓፍ ክተንብብ እንከላ ሜርየን ቫይለት ካብቲ ካሊእ ግዜ ብዝተፈለየ መንገዲ ሕጉስቲ ኮይና ከም ዘላ ተስተውዕል። እቲ ናይ ሕርሻ ስርሐን ክቕጽል እንከሎ እተን ኣንስቲ ብዝተፈለየ መንገዲ ይላኸፍኦ ከም ዘለዋ ጂን ይርድኦ። ማይ ንምምጻእ በብታራ ክመላለሱ እንከለዉ ድማ ሮዝ ኮነ ኢላ ንቫይለት ምስ ጂን ትገድፋ ነይራ። ኣብ መንገዲ ብዛዕባ መጽሓፍን ጥቕስን ምዝራብ ይጅምሩ እሞ ኣቦኣ ዓጽዩ ዝገደፎም ጥቕስታት ከም ዘለዎምን ንኽትሪኦም ናቱ ፍቓድ ከም ዘድልያን ንጂን ትነግሮ። ጂን ደስ ዝብሉ እዮም ዝመስሉ፣ ዋላ ይኺድ ሓደ መዓልቲ ብዛዕባኦም ንገርኒ ይብላ እሞ እሳ እውን ቃል ትኣትየሉ። ስራሕ ወዲኤን ምስ ዓርካ ሮዝ እናተናፈሳ እንከለዋ እንድሕር ደኣ ንጂን ትፈትውዮ ኣለኺ ኮይንኪ ቀልጢፍኪ ናትኪ ግበርዮ፣ እተን ካልኦት ኣዋልድ ክቕድማኺ ይኽእላ እየን ኢላ ተጠንቅቓ። ብዙሕ እንከይጸንሐት ድማ ብዙሓት ኣዋልድ እታ ቁሸት ናይ ጂን ትኹረት ንምስራቕ ብዙሕ ጽዕረት ከም ዝገብራ ኣለዋ ተስተውዕል። እቲ ምሸት ድማ ከምቲ ዝተለመደ ምግቢ ሒዛሉ ናብ ክፍሊ ትኸይድ እሞ እናንበበት እንከላ ጂን ልዕሊ መጠን ይቐርባ። ከይተፈለጣ ትስዕሞ እሞ ካብቲ ወንበር ተላዒሎም ናብ ናይ ጂን መደቀሲ ይኸዱ። እቲ ምሸት እሱ ድማ ክልቲኦም ክምለስሉ ዘይኽእሉ መስመር ይሓልፉ። ጂን እቲ ምሸት ፈሪሓን ደስ ኢልዋን ንገዛኣ ትምለስ። ግን እቲ ዘጋጠማ ነገር ሚስጥር ጌራ ክትሓብኦ ትውስን። ኣብ ዝቕጽል መዓልቲ ንሕርሻ ክኸዱ እንከለዉ እተን ካልኦት ኣንስቲ ዝፈለጣ እየን ዝመስላ። ፍሽኽ ኢለን ድማ ንቫይለት ይጥምታኣ። ካብቲ መዓልቲ እሱ ንደሓር ቫይለት ንጂን ምግቢ ትወስደሉ ኣላ እናመሰለት ምስኡ ግዜ ክተሕልፍ ትጅምር። ጂን ድራሩ ይበልዕ፣ ቫይለት እውን ጊደኣ ትረክብ። እዚ ነገር እንትደጋገም ኣንስቲ እታ ቁሸት ከስተውዕላን ክቐንኣን ይጅምራ። ሓደ መዓልቲ ጂን ንቫይለት መጽሓፍ እናንበበላ ይጸንሕ። እቲ መጽሓፍ ብዛዕባ ተፋቒሮም ብሰላም ኣብ ሓንቲ ንእሽተይ ቁሸት ዝነብሩ ሰባት እዩ ዝዛረብ። ቫይለት እቲ ታሪኽ እቲ ናይ ባዕላ ቁሸት የስታውሳ እሞ ቁሸታ ከምቲ ኣብ ታሪኽ ትሰምዓላ ተዝኸውን ትምነ። ግን ድማ እቲ ሓቂ ካብኡ ኣዝዩ ዝረሓቐ እዩ። ኣብቲ ዝቕጽል መዓልቲ ከምቲ ዝተለመደ ክዳውንቲ ንምሕጻብ ኩለን ኣንስቲ ይእከባ እሞ ንቫይለት ብሕማቕ ዓይኒ ይጥምትኣ። እቲ ቅንኢ ሕጂ ብግልጺ እዩ ዝረአ ኣሎ። ሓንቲ ካብኣተን ግን እንከይሓፈረት እታ ናይ ቀደም ኣርእስቲ ተልዕላ። ሓደ ሰብኣይ ንኹላህና እኮ ይኣኽለና እዩ ትብላ እሞ ቫይለት ተናዲዳ እንድሕር ኮይኑልኪ ኪዲ ውሰድዮ ኢላ ትምልሰላ። እታ ሰበይቲ ግን እንከይደንጎየት እንድሕር ወሲደዮ ኸ እዚ ኩነታትና እናረኣኺ ናይ ሓቂ ክትኮርየ ዲኺ ኢላ ትሓታ። ተናዲዳን ፈሪሓን ቫይለት ካብታ ቁሸት ወፂኣ ናብቲ ጫካ ትኣቲ። ብዙሕ እንከይጸንሐ ጂን ይመጻ እሞ ኩሉ ዘጋጠማ ትነግሮ። ጂን ኣረጋጊዑ ንዓኣ ፈጺሙ ከም ዘይክሕዳ ይነግራ። ቀጺላ ብዛዕባ እቲ ዘምጽኦ ስምምዕ ትነግሮ። ቅድሚ ንስኻ ምምጻእኻ እንድሕር ደኣ ሓደ ሰብኣይ ናብዛ ቁሸት መጺኡ ኩላህና ክንጠንስ ኣለና። ከምዚ ጌርና ጥራሕ ኢና እዛ ቁሸት ብህይወት ነቐጽላ ኢልና ተሰማሚዕና ነይርና ኢላ ትነግሮ። እዚ ክሰምዕ እንከሎ ጂን ብጣዕሚ ይናደድ። ከም ሰብ ዘይኮነስ ከም መሳርሒ እየን ተቐቢለንኦ። እቶም ሰብኡት እንተተመሊሶም እንታይ ኢልክን ክንክተረድኦም ኢሉ ይሓተን እሞ ቫይለት ሓሳብ ጥራሕ እዩ ነይሩ ኢላ ትነግሮ። ጂን ግን እቲ ሓሳብ ልዕሊ መጠን ኣስገልጊልዎ ካብቲ ቦታ ርሒቑ ይኸይድ። ንስኹም ጂን እንተትኾኑ ካብቲ ቁሸት ቀልጢፍኩም ሃደምኩም ዶ ወይስ ክትሕግዝዎን ምሞከርኩም? እስኪ ሓሳብኩም ኣብ ኮመንት ግደፉለይ። ቫይለት ናብ ናይ ጂን ክፍሊ ክትከይድ እንከላ ገዝኡ ጋሕ ኢሉ ይጸንሓ እሞ ከም ዝኸደ ፈሊጣ ብሓዘን ናብቲ ደረጃ ትኸይድ። ኣብኡ ድማ ሮዝና ሓንቲ ጓል እናተጸበያ ይጸንሓ። ብዛዕባ እቲ ውዕሊ ስለ ዝነገርክዎ ሓዲግና ጠፊኡ ኢሉ ትነግራ እሞ ሮዝ ክምለስ እየ ኣጆኺ ኣይትጨነቂ ኢላ ጸናኒዓ ትገድፋ። እቲ ምሸት ንሱ ድቃሳ ሓደ ጉጓን ኣንጭዋን እናሓዘ ትሓልም እሞ ሕልማ ኩሉ ግዜ ተመሳሳሊ ምዃኑ ኣስታዊሳ ተሲኣ ናብ ናይ ጂን ክፍሊ ትኸይድ እሞ ኣብቲ ክዳውንቲ ተቐሚጡሉ ዝነበረ ቦታ እናፈተሸት ወረቐታት ትረክብ። ክተንብቦ እንከላ ድማ ብጣዕሚ ትድንግጽ። ለካ ጂን ቅድሚ ናፖልዮን ምንጋሱ ነብሱ ንምክልኻል ንሰብኣይ ቀቲሉ እዩ። ናፖልዮን ምስ ነገሰ ግን ቀታሊ ተባሂሉ ሞት ተፈሪድዎ። ሕጂ እንድሕር ተታሒዙ ክቕተል ስለ ዝኾነ ካብ ፍራንስ ክሳብ ዝወጽእ ብጫካ ጫካ ገይሩ እዩ ዝጓዓዝ ዘሎ። ኣብ መንገዲ ድማ እዩ ነዛ ቁሸት ረኺብዋ። ጂን ኣብዚ ቁሸት ዝነብር ነበረ ንግዜኡ እምበር ሓደ ግዜ ምጥፍኡ ፈጺሙ ኣይተርፍን ነይሩ። ንቫይለት ተፍቀራ እውን ግዜኡ መሕለፊ እዩ ዝገብራ ኣሎ እምበር ቅጥዓቱ ከም ዝመጾ ስለ ዝፈልጥ ሓደ መዓልቲ ሓዲግዋ ክጠፍእ ከም ዝነበረ ይርድኣ። ኣብ ዝቕጽል መዓልቲ ኣብቲ ናይ ሕርሻ ስራሕ ጂን ክምለስ እዩ ኢለን እናተጸበያ ይጸንሓ። ግን ተስፋ ቆርጻ ኣብ ዝቐረባላ ደቂቓ ጂን ተመሊሱ ይመጽእ። እቲ ምሸት ንሱ ከምቲ ዝተለመደ ቫይለት ንጂን ምግቢ ሒዛሉ ናብ ክፍሉ ትኸይድ። ተሰኻኺፎም ጸጥ ኢሎም ድሕሪ ምጽናሕ ጂን እቲ ውዕልን ስምምዕን ከም ዝቕበል ድምጹ ትሕት ኣቢሉ ንቫይለት ይነግራ። ቫይለት ድማ ትሰማማዕ ዘለኻ ንዓና ሓሊኻ ዲኻ ወይስ ካብዛ ቁሸት ተወጺኻ ተታሒዝካ ክትቅተል ስለ ዝኾንካ ኢኻ ኢላ ሓቲታቶ። ቀጥ ኢላ ካብቲ ክፍሊ ትወጽእ። ጂን እቲ ወረቐታት ከም ዘንበበቶ ተረዲእዎ ብጣዕሚ ይፈርሕ። ከይዱ ንብረታቱ ይፈትሽ እሞ እንታይ ተገበርኩ ይሕሸኒ ኢሉ ይሓስብ። እንድሕር ካብታ ቁሸት ወጺኡ እቶም ወታደራት ረኺቦም ክቐትልዎ እዮም። እንድሕር ደኣ ኣብታ ቁሸት ጸኒሑ ከዓ ኩለን ኣንስቲ እታ ቁሸት ከም ናይ ባዕለን ዝጥቀማሉ ናይ ሓባር ንብረት ክቕየር እዩ። ድሕሪ እዚ ቫይለት ካብቲ ክፍሊ ወጺኣ ንሮዝ ትረኽባ እሞ ጂን ነቲ ሓሳበን ከም ዝተሰማምዐት ነግራ። ሮዝ ድማ ንኹሉ ዝገበረቶ ነገር ንቫይለት ተመስግና። እዚ ተግባረን እዚ ክዓብያ እንከለዋ ዝተምሃረኦ ኩሉ ሕግታት ዋላ ይጥሓስ ደኣ እምበር እታ ቁሸት ብህይወት ንምቕጻል ኣድላይ ዝበሃል ኩሉ ንምግባር ከም ዝተገደዳ ግልጺ እዩ። ካብቲ ግዜ እሱ ንደሓር ናይቲ ቁሸት ስርሐን ካብ ምስራሕ ሓሊፈን እተን ኣንስቲ ብዘይ ሕፍረት ንጂን ክቐርብኦ ይሞክራ። ንቫይለት ዋላ ሓንቲ ኣይስከፋኣን፣ ንሳ እናረኣየት ንጂን ምልኻፈን ይቕጽላ። ጂን እዚ ንኽፍጠር ተሰማሚዑ እዩ፣ ግን ቫይለት እዚ ንምርኣይ ከቢድዋ ነብሳ ንምርግጋዕ ናብቲ ሩባ ትኸይድ። ጂን ዋላ ምስ ኩለን ክሓድር ፈቓደኛ ይኹን ደኣ እምበር ንቫይለት እዩ ዘፍቅር። እንከይፈለጠቶ ድማ ስዒብዋ ናብቲ ሩባ ይመጽእ። ቀስ ኢሉ ብምቕራብ ድማ ዝተፈጠረ ዋላ ይፈጠር ንዓኣ ከም ዘፍቅር የርእያ። ሓደ ዕለት ኣብቲ ሕርሻ እናሰርሑ ድሕሪ ምጽናሕ ጂን ቀለብ ኣፍራስ ከምጽእ ክፍለ እንከሎ ሓንቲ ሰበይቲ ስዒባ ትላኸፎ። ጂን እቲ ኩነታት ዋላ ደስ ኣይበሎ ተሰማሚዑ ስለ ዝኾነ ግቡእ ይፍጽም። ካሊእ መዓልቲ ድማ ቫይለት ክዳውንቲ እናሰጥሐት እንከላ ጂን ምስ ሓንቲ ሰበይቲ ተቋጺሩ እናተፈላለየ ትሪኦ። እቲ ቀትሪ ንሱ ቫይለት ምግቢ ሒዛሉ ትመጽእ እሞ ጂን ምስ ካልኦት ኣጓላት ከም ዝራኸበሉ ይናዘዘላ። ኣጋ ምሸት ሮዝ ኣብ ናይ ዝሞተ ሰብኣያ መቃብር ትረኽባ እሞ ሎማዓንቲ ምስ ጂን ክሓድር እየ፣ ስምምዕ እዛ ቁሸትና ንምሕላይ ናይ ግድን ክጠንስ ኣለኒ ኢላ ንቫይለት ትነግራ። ገለ ፍቓድ ትእልሽ ነበረት እዩ ዝመስል። ኣብ ዝቕጽል መዓልቲ ቫይለት ንጂን ምግቢ ሒዛሉ ክትከይድ እንከላ ሕሉፉ ንኸይሓብእ ትነግሮ። ቫይለት ድማ ኩሉ ነገር ክነግራ ይጅምር። ቅድሚ እቲ ኲናት ምጅማሩ ጽቡቕ ህይወት ዝነብር ሰብ እየ ነይረ፣ ግን ነብሰይ ንኽከላኸል ሓደ ሰብ ምስ ቀተልኩ ሞት ተፈሪድኒ። ሕጂ ድማ በረኻ በረኻ ገይረ ካብ ፍራንስ ንምውጻእ እናተጓዓዝኩ እንከለኹ እየ እዛ ቁሸት ረኺበያ። ንዓኺ ረኺበኪ። ንስኺ ኣብዛ ቁሸት ተዘይትህሊ ነይርኪ ቀደም ከይደ ምሃለኹ ኢሉ ንቫይለት ዘሐጉስ ዘረባ ይዛረባ። ሓደ ዕለት ግን ቫይለት ናብታ ዓባይ ሰበይቲ ክትከይድ እንከላ ከም ዝጠነሰት ትፈልጥ። ብጣዕሚ ሕጉስቲ ትኸውን። ህይወታ መስመራ ዝሓዘት ኮይኑ ይስምዓ። ነቶም መናእሸይ ቆልዑት መጽሓፍን ምንባብን ክተምህሮም ከላን ኣብቲ ሕርሻ ክትሰርሕ እንከላን ልዕሊ መጠን ሕጉስቲ እያ። ጂን እውን ቫይለት ከም ዝጠነሰት ክፈልጥ እንከሎ ልዕሊ መጠን ሕጉስ ይኸውን እሞ ካብ ማንም ግዜ ንላዕሊ ይቐርባ። ንዓኣ ዘለዎ ፍቕርን እንክብካበን ንምርኣይ ድማ ማይ እናዛሃመ ሰውነታ ይሓጽባ። ግን እቲ ስምምዕ ሕጂ እውን ኣየቋረጸን። ጂን ማዕረ ንቫይለት ነተን ካልኦት ኣንስቲ እታ ቁሸት እውን እዩ ዝብጽሐን። ግዜ ክኸይድ እንከሎ ድማ ኩላተን ጠኒሰን ኣብ ከብደን ምልክት ምርኣይ ይጅምራ። እታ ቁሸት ናብ ጽቡቕ መንገዲ ከም እትኸይድ ዘላ ምልክት እዩ ነይሩ። ህይወት ልዕሊ ማንም ግዜ ጽቡቕ እያ ኮይና ዘላ፣ ግን እቲ ሰላም ንሱ ማንም ሰብ ብዘይተጸበዮ መንገዲ ይሕመስ። ስራሕ ውዒለን ናብ ቁሸተን ክምለሳ እንከለዋ ኣብ ማእከል እቲ ገዛውቲ ክርስዕኦ ዝቐረባ ናይ ቀደም ገጻት ይሪኣ። ካብቶም ሓደ ግዜ ብናፖልያን ተኣሲሮም ተወሲዶም ዝነበሩ ሰብኡት ዝተመለሱ እዮም። ዩቲን ዝበሃል ሓደ ካብቶም ክልተ ሰብኡት ድማ ኩሉ ዝገጠሞም ነገር ይነግረን። መብዛሕትኦም ንኣልጀርያ ተሰዲዶም፣ ገለገሊኦም ግን ሃንደበት እዮም ተሰዊሮም። ገሊኦም ተቐቲሎም፣ ገሊኦም ድማ ናይ ጉልበት ስራሕ እናሰርሑ ሞይቶም ከይኮኑ ኣይተርፉን። ካብዛ ቁሸት ካብ ዝተወሰዱ ሰብኡት ኣርባዕተ ጥራሕ ኢና ተሪፍና። ንሕናን ኣብ መንገዲ ዝመጹ ኣለዉ ክልተ ሰብኡትን። ገሊአን ብሓዘን ይፍንትታ፣ ገሊአን ድማ ብሓጎስ ይበኽያ። መብዛሕትኦም ሰብኡተን ግን ፈጺሞም ከም ዘይምለሱ ይፈልጣ። ግን ጂ ነዚ ሰዓት እዚ እቶም ዝተመለሱ ሰብኡት ኣንስቶም እንድሕር ደኣ ጠኒሰን ጸኒሐንኦም ሓያል ዕግርግር ክለዓል ከም ዝኽእል ስለ ዝፈልጥ ካብቲ ቁሸት ንኽጠፍእ ይውስን። ታሪኽ መልክዓ ትቕይር እምበር ባዕላ እያ ትድገም። ንስኹም ካብዞም ናብ ቁሸቶም ዝተመለሱ ሰብኡት ተትኾኑ እሞ ሰበይትኹም ጠኒሳ ተትጸንሐኩም እንታይ ምገበርኩም? ኣብ ኮመንት ጸሓፉለይ። ቫይለትና ሮዝ ጨኒቕወን ናብዛ ዓባይ ሰበይቲ ይኸዳ እሞ እንታይ ተገበርና ይሓይሽ ኢለን ይሓትኣ። እቶም ቆልዑት ምስጢር ክኾኑ ኣለዎም፣ እቶም ሰብኡት ብዛዕባኦም ፈጺሞም ከይፈልጡ። ጂን እውን ዕላማቶም ዝመጹ ሰብኡት ንኸይኸውንን ዕግርግር ንኸየልዕለላን ቀልጢፉ ክጠፍእ ኣለዎ፣ ብዛዕባኡ ድማ ማንም ሰብ ከይዛረብ ኢላ ትነግረን። ቫይለንት እቲ ሓሳብ ፈጺማ ኣይፈተየቶን። የፍቅሮ እየ፣ ወዱ ድማ እዩ ከብደይ ዘሎ፣ እንድሕር ከይዱ ምስኡ ክኸይድ እየ ኢላ እናዓመጸት ትጸንሕ። ጂን ግን ናይዚ ኩሉ ችግር ዋና ሱሩ ምዃኑ ይፈልጥ እዩ። እንድሕር ደኣ ጸኒሑ እቲ ዕግርግር ፈጺሙ ኣይቋረጽን። ወይ ንሱ ክመውት እዩ ወይ ድማ ሰብ ክቐትል እዩ። ቫይለት ምስ ጂን ክትጠፍእ ሓሲባ ንብረታ ምጥርናፍን ኣሕዋታ ምስንባትን ትጅምር። ንኺድ ክትብሎ ናብ ናይ ጂን ክፍሊ ክትበጽሕ እንከላ ግን ክፍሉ ጋሕ ኢላ ንብረቱ ኩሉ ተወሲዱ ሓንቲ ደብዳቤ ኣብ ጠረጴዛ ገዲፍላ ይጸንሕ። እታ ደብዳቤ ሓንቲ መስመር ጥራሕ እያ ተጻሒፋታ ዘላ። ትደልይኒ ኢኺ እምበር ካብ ሕዚ ንደሓር ኣየድልየክን። ጂን እዚ ዝገበረ እቶም ህጻውንቲ ብሰላም ንኽውለዱን ንኽዓብዩን እዩ። ንስኹም ከ እንታይ ምበልኩም? ኣብታ ወሳኒት ሰዓት ድዩ ሓዲግዋ ጠፊኡ እኒኤ ወይስ ንዓኣ ንምሕላው እቲ ከቢድ ውሳነ ወሲኑ? ድሕሪ ዝተወሰነ ግዜ ቫይለት እቲ ካብ ጂን ዝጠነሰቶ ቆልዓ ትወልድ። ህይወት እውን ኖርማል ኮይና ትቕጽል። እተን ኣንስቲ ተረጋጊዐን ህይወተን ዝነብራ ኣለዋ ዋላ ይምሰላ ደኣ እምበር ብውሽጢ ጂን ዝበሃል ሓደገኛ ምስጢር ሓቢአን እየን ዘለዋ። ጂን ትኽክለኛ ነገር ድዩ ገይሩ ወይስ ኩሉ ነገር ጠንጢኑ ህይወቱ ሓደጋ ኣትዩ ካብታ ቁሸት ክጠፍእ ነይርዎ? ሓሳብ ርእይቶኹም ኣብ ኮመንት ግደፉለይ። ብወገነይ ንናይ ሎማዓንቲ ፊልምና ካብ 10 8 ወይ ክሓልፍ እየ። ንስኹም ከ ክንደይ ኢኹም ትህብዎ? ኣብ ኮመንት ጸሓፉለይ። ቪድዮና ላይክ፣ ቻናል ድማ ሳብስክራይብ ጌርኩም ሕለፉ። ደጊምና ብኻልእ ቪድዮታት ክሳብ ንራኸብ ሰናይ ጻንሒት።